ሰላም ሰላም ዝኸበርኩም ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? ካብ ሎሚ ጀሚርና ዲሎም ዘርእስታ ሓቀኛ ዛንታ ኢና ናባኻትኩም ከነብል። ንሎሚ ቀዳማይ ክፋሉ ናባኹም ከነብል ኢና። ሰናይ ምክትታል። ዲሎም ኣብ ሓቀኛ ተመስጦኣዊ ፍቕርን ማሕበራዊ ህይወትን እተመርኮሰት መጽሓፍ። ደራሲ ቢንያም ገብረ ኺዳን። ዲሎም። ሓደ ሰብ ንገዛእ ርእሱ ከየመሓየሸ ንኻልእ ክጠቅምን ከመሓይሽን ኣይክእልን እዩ። ተስፋ። ንሳ ብሶላ ናይ ነብሲ ወከፍ ልብን ኣድማሳዊት ኮኾብ ናይ ነብሲ ወከፍ ዓይንን እያ። ዓይኒ ንገዛእ ነብሱ ክርኢ ኣይክእልን እዩ። ናይ ወለዲ ጽቡቕ ኣብነት ኣብ ልቢ ደቆም ንሓዋሩ ከም ሓደ ብቸሜንቶ ዝተለበጸ ካሻ ስትሩስ፣ ከም ቅርጻ ናይ ጽቡቕ ጠባይ፣ ዝምባለ፣ ጸጋ፣ ስነ ስርዓት፣ ሓይልን ጥዕናን ተወቒሩ ይነብር። ብኣንጻሩ እቲ ክፉእ ኣብነት፣ ትዕቢት፣ ተንኮል፣ ስርቂ፣ ኣድልዎ፣ ጉርሒ፣ ሽርሒ ምርሕን፣ ልዕልና፣ በለጽ፣ ኮታስ እቶም ኩሎም እከይ ነገራት ከም ሓደ ዘይበርስ በሰላ ኣብ ልቢ ደቆም ተሳኢሉ ይነብር። ዘይባህርያውን ዘይተፈጥሮኣውን ድማ እዩ። እንተኾነ ግና ብኣሉታ ሰሪጹ ክምሕር ዘይትጽበዮ ነገር ኣይኮነን። ቆልዓ ብንእሱ ቆርበት ብርሕሱ ስለ ዝኾነ። ናይ ፍልስፍና መምህረይ ከምዚ ክብል እዝከረኒ። ሓንጎል ቆልዓ ከም ጻዕዳ ወረቐት እዩ። ብዛዕባ ሓደ ትቡላ ራዛ ዝተባህለ ፍላስፋ ብዛዕባ ቆልዑ ዝበሎ እዩ ንኸብርህ ዝበሎ። እዚ ዋላ እኳ ግዜ ዝወሰደ ብሂል እንተኾነ፣ ኣብ ተግባር ክትሪኦ እንከለኻ ግን ሓቅነቱ ዘይሰሓት እዩ። ስለዚ ዝኾነ ሰብ ከም መዕበይኡ እምበር ምስ ንጽህንኡ ከም ዝፍጠር ዘጠራጥር ኣይኮነን። ሕማቕ ዕርክነት ከማን ንጽቡቕ ጠባይ የጥፍኦ እዩ። ሓደ ገዛ መንፈስ ናይ ጽቡቕ መዕበያ ዘለዎ፣ ብኹልንትንኦም ንኡዳትን ፍጹማትን ሕያዎትን ብርቱዓትን ዜጋታት ይዓብይሉ። ብልክዕ ዝዘራእካዮ ኢኻ ትዓጽድ። መንፈስ ናይ ክፉእ መዕበያ ዘለዎ ገዛ ክፉኣት ቆልዑ ይዓብይሉ። ኣብዚ እቲ ኣውራ ክንክን ዘድልዮ ናይ ሓደ ፍጡር ክፍለ ህይወት ናይ ንእስነት ዕድመ ምዃኑ ዘይስወጦ ዘሎ ኣይመስለናን። ኣብዚ ሚዛን ናይ ሓንቲ ስርዕቲ ሰበይቲ ኣገዳሲ እዩ። ንሳ ብሶላ ናይ ነብሲ ወከፍ ልቢ እያ። ንሳ እውን ኣድማሳዊ ኮኾብ ናይ ነብሲ ወከፍ ዓይኒ እያ። ኣደ። ዓይኒ ንገዛእ ነብሱ ክርኢ ኣይክእልን እዩ። እቲ ዝርኢ ልቢ እዩ። ልቢ ገዛ ድማ ኣደ እያ። ኣደ ኣብ መንጎ ስድራ ቤታ ብኹሉ ትሕዞኣ ኣርኣያ ወይ ኣብነት ክትከውን ይግብኣ። ነብሲ ወከፍና ዘይንስሕቶ ሓይሊ ኣብነት ወይ ሓይሊ ግብሪ ካብቲ ብእዝንን ብዘረባን ዝንገር ዝበርትዐ እዩ። ዝበዝሕ ሰብ ነቲ ብግብሪ ዝርእዮ እዩ ዝኽተል። ህፃናት ብሕልፊ ነቲ ብዓይኖም ዝርእይዎ እዮም ዝኽተሉ። ተዓዘብትን ፈረድትን ድማ እዮም። ዝወሃቦም ምዕዶን ትእዛዝን ኣብ ቅድሜና ባዕልና ዘይነኽብሮምን ምስቲ ባዕልና እንሰርሖን ዝጋራጨው ምስ ዝኸውን ንሳቶም እውን ይጋራጨውና፣ ይፈርዱ እውን። ስለዚ እቲ ኣውራ ኣብ ፍጽምና ዘብጽሕ መሳርያ ጽቡቕ መዕበያ ኣብነት ወይ ኣርኣያ እዩ። ኣደ ድማ ገዛ ኣውራ ግዝኣታ ስለ ዝኾነ ንደቃ ከም ሓደ ቅርጻ ናይ ጽቡቕ ኣብነት ወትሩ ኣብ ኣዒንቲ ደቃ ብማዕረ ከተዋፍሮን ከተውፍሮን ይግባእ። ተስፋ፣ ተስፋ፣ ተስፋ። ዲሎም ብጣዎስ እያ ትፍለጥ። ጣዎስ ንግስቲ ኣዕዋፍ እያ። ነዊሕ ዝጭረኣ ማራኺት ዑፍ ገነት። እዛ ኣብ ናይ ቀደም ኣብ መናድቕ ዝስቀሉ ምንጻፍ ሎሚ ስሕት ኢልና ንሪኣ መልክዐኛ ዑፍ ኣብ ርእሳ ከም ኮምብራዛ ተንጮ ዘለዋ እያ። ዲሎም ዝበዝሕ ግዜ ጣኦስ ኢሎም ዝሰሚዋ ጽባቐኣ ክምስክሩን ካብቲ ዝበዝሕ ግዜ ዘፈርፈር ዝብል ትወድዮ ክዳውንትን ተደሪኾም ዘውፅኡላ ጥብቆ ስም እዩ ነይሩ። ማለት ከም ጣኦስ ምልክዕቲ ንኽብሉ ዘውፅኡላ ሳጓ እዩ። ዘይከምዛ ዑፍ ገነት ግን ዲሎም ንግስቲ ጽርግያ ክትብላ ዝቐለለ እዩ። ተግባራታ ፍልይ ዝበለ እዩ። በበይኑ እውን ፈጺሙ ምዛ ጥቓ ጣኦስ ዘይቀርብ ነበረ። ዲሎም ናብ ጽርግያ ካብ እትወፅእ ከይተረዳእ ዓመታት እናተተኻኽኡ ይሓልፉ ነበሩ። ንዕምራ ቁም ነገር ዝነበሮ መንብሮ ሪኣ ዘይትፈልጥ ውፅዕቲ እያ ዝነበረት። ፈትያ ድያ ከይፈተወት ብዘየገድስ ንሳ ግና ትሕቲ ዕድመ እንከላ እያ ናብራ ጽርግያን ግዳም ሓደርን ዝኣተወቶም። ከባቢ ጓል 17 ዓመት ነይራ። ነብሳ እናሸጠት ካብ እትነብር ድሮ ልዕሊ ዕቑድ ሓሊፉ ነበረ። ንዝተወሰነ ዓመታት ካብዚ ስራሕ እኳ ርሒቓ እንተነበረት ግና ሕጅስ ፈጺሙ ኣብዚ ሕማቕ ስራሕ ብጥልቀት ተዋፊራ ነበረት። ውሽማ ዝለመደ ሰበይትን ቀንጠብጠብ ስርቂ ዝለመደ ቆልዓን ቀልጢፎም ክዕረዩ ኣይክእሉን እዮም ክበሃል ሰሚዐ ኣለኹም። ገለ ውሑዳት ኣብ ምንዝርና ዓለም ዝተዋፈራ ግና ገጸን ዓቲበን ቶባእ ኢለን ካብዚ ስራሕ ዝርሕቃ ኣይሰኣናን እየን። ገሊአን ንባሕሪ ኣብ ሓደ ኩባያ ክትቅበሎ ከም ዘይከኣል፣ ንሓንቲ በዓል ሕማቕ ኣመል ናብ ንቡር ህይወት ምምላስ ከም ዘይከኣል ወይ ዘይድየብ ዓቐብ ገይረን ይቖጽርኦ እሞ ተስፋ ይቖርጻ። ገለ ቁንጣሮ ድማ ንኹሉ ቶባእ ኢለን ነቲ ጨምላቕ ህይወት መኪተን ዕሩይ ህይወት ጀሚረን ኣብ ሓዳር ዝበጽሓ ኣይሰኣናን እየን። ኣብ ሓዳር ድማ እተን ዝተኣመናን ዝበሰላን ኮይነን ይርከባ። ነቲ ዝነበረን ህይወት ፎ ኢለን ንድሕሪት ከይረኣያ ዋላ እውን ነቲ ዝነበረኦ ህይወት ክዝክርኦ ዘይመርጻ ሰጢለን ሓዳረን ይቀብራ። እቲ ዘገርም ድማ ካብተን ዝነፍዓ ሰብ ሓዳር ይኾና። ምኽንያቱ ብዙሕ ተመክሮ ህይወት ምስ ኣሕለፋ ካብቲ ዝነበረኦ ሕማቕ ህይወት ተላቒቐን ኣብ ዝጸበቐ ህይወት ስለ ዝሰጋገራ። እዘን ብዝሓለፈ ህይወተን ተናሲሐን ናብ ንቡር ህይወት ዝምለሳ ካብ ብሱል ጥረ ወይ ካብ ባሕሪ ብጭልፋ ከም ውፃእ መዓት ክንቆጽረን ንኽእል። ገለ ድማ ኣብ ዝረሳሕ ህይወት ክሕምብሳ ግዜ ዝሓለፈን እዩ። ሓንሳብ ናብዚ ህይወት ምስ ኣተዋ ክወፃ ዓቐብ ይኾነን። ዕድመ ድፍእ ከብላ ብዝጀመራ ድማ ካብዚ ስራሕ ክላቐቓ ይጽገማ እሞ ብተመሳሳሊ እንዳስዋ ባርን ካልእ ተመሳሳልን ከፊተን ኩሉ እናማልኣ ናብራ ባሪስታን ስግሬቶን ይተሓሓዘኦም። ካብ መንገዲ የማን ኣንሸራቲተን ብምውፃእ ከዓ ኣብ ርሑቕ ዘይንቡር ህይወት ይጽንበራ። ምስ ዕድመ ቁርባንን ስግዳንን እውን ዘይምልከተን ይመስለን። ዘሕዝን ህይወት ከይተለወጣ ድማ ምስታ ጽይፍቲ ህይወተን እታ ዕምሪ ተበቅዕ። ኣብዚ ክንዝክሮ ዝግባአና ነብሲ ወከፍና ክንትግብሮ ዝጠልቦ እዩ። ሰብነትኩም ቤተ መቕደስ ናይቲ ካብ ፈጣሪ ዝተቐበልኩሞ ኣብ ውሽጥኹም ዘሎ መንፈስ ቅዱስ ከም ዝኾነ ዶ ኣይትፈልጡን ኢኹም ዝብል ብሕቶ ዝቐረበ ናይ ገዛእ ርእስና ከም ዘይኮንና ዝገልጽ እዩ። እምበኣር ናይ ፈጣሪ ካብ ኮንና ድሕሪ ሓንቲ ደቂቕ እውን ክንሰርር ኢና ኢልና ርግጸኛታት ካብ ዘይኮንና እንታይ ከጋጥመና ከም ዝኽእል እውን ዘይንፈልጥ ተራ ፍጡራት ኢና። እምበኣርከስ ሓመምቲ፣ ደኸምቲ፣ መወቲ ካብ ኮንና በዚ ድማ ትርጉም ምንባርና ክንርዳእ ይግባእ። ንዓለም እውን ህድእ ኢልና ክንጓዓዘላ ዝሓሸ እዩ። ገለ ንዓለም ተጠንቂቕካ ርገጻ፣ እንተዘይኮነ ተኸይፍካ ቅበጻ ክብሉ ሰሚዐ ኣለኹ። ጣኦስከ ምስ መንአን ትኸውን? እዛ መፋርቕ 20ታት ጠሪሻ ናብ ዓዲ 30 ትጽጋዕ ዝነበረት ጣኦስ በዓልቲ ፍሉይ ቅርጽን ፍሉይ ጽባቐን ፍሉይ ትዕድልትን ዝኾነት ፍጥርቲ ነይራ። እንታይ እሞ ይዓብስ? ጽባቐኣ ንኸንቱ ንዝርጋን ኮይኑ ምስ ዝተፈላለዩ ሰብኡት ምውፃእ ካብ እትጅምር ግዜያት ሓሊፉ ነበረ። ህይወት ካታንጋ ኔው ነጀው ምስቲ ምስቲ ተዓጥር ተሓድር ኩሉ ስራሓት ጽዩፍ ነበረ። በቃ ሕማቕ ነውራም ስራሕ ተተሓሒዛቶ ነበረት። ዲሎም ብጽባቐኣን ግርማኣን ተጠቒማ ሰብኡት ዓዲ ሃገር ከተመራስሕ ካብ እትጅምር ከም ስርሐ ኢላ ዝቖጸረቶ ውርያ ነበረ። ካልእ ንዓኣ ዝረኣያ ዋኒን ኣይነበራን። መኪና ሰሪራ ምስ ሃብታማት ትወፍር፣ ምስ ሰኽራማት እውን ኣይሓደገትን። ብቕልጡፍ እያ ኣብ መፈንጥራኣ ተእትዎም። ሊቃውንቲ ፈላጣት ኢና በሃልቲ ቁሩብ ምስ ጠዓሙ ትብርሆም እሞ ብቕልጡፍ ሓደጋ ትወድቆም። ንሳ ደቂ ተባዕትዮ ብኸመይ ከም እትሽሕሮም ናታ ዝተፈላለየ ሜላን ቋንቋን ኣለዋ። ኮታስ ንዝኾነ ይኹን ኣብ ቀረባ ዝጸንሐ ኣነ በሃሊ ዝነበረ ንኸተጋግዮ ድሕር ዘይትብል እያ። ንዓኣ እንጀራኣ እዩ ፍሉጥ ስርሓ። ከምዘን ብዙሕ ከተማታት ዝቕይራ ስለ ዘይነበረት ዳርጋ ብኸምዚ ውርይቲ ሰብ ኮይና ነበረት። ብዝኾነ ይኹን ንዓኣ ዘይፈልጥ ኣይነበረን። ገለ ተራ ሰባት፣ ሰብ ዝና፣ ውሩያት ሰባት፣ መራሕቲ ተሽከርከርቲ ኣብ ጸልማት ከደኖ ባዕላቶም ዘላቶ ጭራ እናደለዩ ዝሃድንዋ ድማ ዘይሰኣኑ ነበሩ። ሓንሳብ ዋላቲ ጽባቐኣ ዘይርእዮ ኣብ ሰንኮፍ ዝነብር ዓይነ ስውር፣ ሓንሳብ እውን ምስ ምሁራን ትብሎም ሰብ ስልጣን ምስ ኣኽዘሩ ይህቅኑ። ገሊኦም እኳ ዝገብርዎ ሕማቕ ነገር ዋላ ኣይሃሉ፣ ግና ምስኣ ገንዘቦም ኣብ ብልዕን መስተን ከዝሩ ባህ ዝብሎም እዮም። ስቕ ኢሉ በዓል ሓዳር ክንሱ ጽባቐኣ ማሪኽዎ ሃነፍነፍ ዝብል እውን ኣይተሳእነን። ብወገና ንሳ ምስ ዝቐንዓ ስለ እትወፍር እንተሰሊጥዋ ከየማረጸት ንኹሉ ኣብ መፈንጠርያ እያ ተእትዎ ትፍትን። ዒልቦ እንተኾነ እውን ኣይትሓድጎን እያ። እንኮስ ዝኸፍል ጥራይ ይኹን። እቲ ቀንዲ ንዓኣ ዘገድሳ ባጤራ እዩ። በቃ ፋካ። እቶም ዝበዝሑ ብሰንካ ዝረዕሙ ግና ብሰንኪ መስተ ተረፋፊኦም ነቲ ናይ ተፈጥሮ ጽባቐኣ ከይበቐቑ ክቋደስዎ ድሕር ዘይብሉ ነበሩ። ንሳ ሰብ ዘይኮነ ገንዘብ እያ ተፍቅር። ስለዚ ኣብ ፍቕሪ ክትኣቱ ዘይሕሰብ እዩ ነይሩ። ንዓኣ በዓል ሓዳር ኩን ነጨበረር ፈጺሙ ኣየገድሳን እዩ። ጣዎስ ነቲ ተፈጥሮኣዊ ጽባቐኣ ኣብ ሕማቕ ተግባራት ከተውዕሎ ግን ዘየሕዝን ኣይኮነን። ንሳ ኣብዚ ረሳሕ ህይወት ትጨማለቕ ጥራይ ዘይኮነት፣ ንሰባት እውን ኣብዚ ሕሱር ህይወት ክስሕቱ ብምግባራ ንብዙሓት ኣማራሲሓ እያ። እቲ ምንታይ እቶም ክልተ ሓደ ኣካል ክኾኑ እዮም ዝብል ቅዱስ ጽሑፍ ስለ ዘሎ። ከምዚ እንተኾይኑ ድማ ምስ ኣመንዝራ ዝዘመወ ምስኣ ሓደ ኣካል ኮነ እዩ ነገሩ። ሓንሳብ ሓንሳብ ሰብ ሰኣን ፍልጠት ይጠፍእ እዩ። እንተኾነ ጣዎስ ምስቲ ተሕልፎ ዝነበረት ህይወት እናነጻጸረት ክትዝክሮ እንከላ ብሰንኪ ተግባራታ ገና ብደዋ እንከላ ከይትቕዘፍ ፍርሒ ነበራ። ብተወሳኺ ድማ ሓደ መዓልቲ ህይወታ ኣብ ሓደጋ ከይትወድቕ ስግኣት ከተሕድር ጀሚራ ነበረት። ዲሎም ወትሩ መነባብሮኣ ኣብ ሓደጋ እዩ ነይሩ። ብኣንጻርቲ ንሳ ዝሓሰበቶ ነገራት ናብ ካልእ መኣዝን ዝጥወይሉ መዓልታት ኣለዉ። ብዙሕ ሕማቕ ድማ የጋጥማ ስለ ዝነበረ ሓደ መዓልቲ ኣብ ሕማቕ ክወድቕ እየ። ገሊኦም እኳ ክቐትሉኒ እዮም ወይ ብሕማቕ ነገር ተወንጅለ ኣብ ቤት ማሕቡስ ክበሊ እየ ዝብሉ ሓሳባት ገና ኣብ መዕለቢኦም ዘይበጽሑ ዝጽበይዋ ሕማቕ ነገራት ዘለዉ ኮይኑ ይስምዓ ነበረ። እንተኾነ ነዚ ስራሕ ቶባ ኢላ ከይትሓድጎ ዓቕሚ ነበራን። ንግሆ ንግሆ ድማ ብኣእምሮኣ ነዚ ስራሕ ክትገድፎ ትሓስብ እምበር ብግብርስ ገና ብወኒ ትስዕስዓሉ ነበረት። ኣብዚ ተዋፊራትሉ ዝነበረት ስራሕ ብዙሕ ሕማቕ እውን የጋጥማ ነይሩ እዩ። ገሊኦም ዓማዊል መታን ገንዘብ ከይከፍሉ ክብሉ ክሳብ ሓኒቐ ክቐትለኪ እየ እናበሉ ጎረሮኣ ክሳብ ስምብራት ኣእዳዎም ዝወፅእ ብምሕናቕ ዘየፈራርሕዋ ኣይኮኑን። ክሳብ ቃታ ናይ ሽጉጥ ስሒቦም ክቐትልዋ ምዃኖም ዘፈራርሑ፣ ዘጉባዕብዑ፣ ኣዒንታ ብቡኛ ሃሪሞም በርበረ ክሳብ ዝመስል ጎነፅ ዝጥቀሙ፣ ሰኺሮም ዝጻረፉን ዝበኣስዋን እውን ኣካል ናይቲ ትፈርሓሉ ህይወት እዩ ነይሩ። ብሓጺሩ ካብቲ ትረብሖ ንላዕሊ ህይወታ ኣብ ኢዳ ሒዛታ ትኸይድ ብምንባራ ዳርጋ ብቆሪፀ ተስፋ ካብዚ ስራሕ ምውፃእ ኣብያ ጨፋቕፋቕ ትብል ነበረት። ሕጂ ግን ንሳ ሓደ ኣሲራትሉ ዘላ ሰብ ተሪፍዋ ኣሎ። ኣብ ከምዚ ረብሓ ኣልቦ ህይወት እንከላ እያ እምበኣር ብኣጋጣሚ ነዚ ውልቀ ሰብ ዝተላለየቶ። ንሱ ነቲ ዘይረብሕ ህይወታ ዘይቅበሎ ተሪር ሰብ እዩ ነይሩ። እንተኾነ ንሳ ድሮ ኣብ መርበብ መጉበጢኣ ኣእትያቶ ነበረት። እቲ ቀንዲ ሓሳባ ብጉንዱ ጸግዓ ክትገብሮ እዩ መደባ። እንተሓመቐት ድማ ኣብ ዙርያኣ ወትሩ ዝዝንቢ ኣማኒኣ ክትገብሮ እያ ወሲና። እንተቐኒዕዋ ድማ ኣብቲ ዘይሰድድ ስውር መርበብ መፈንጠረኣ ክትሸሞን ከተመራስሖን ኣብ ኣእምሮኣ ዓቢ ስእሊ ፈጢራ ኣላ። ብዝኾነ በርናርዶስ ቦኽራይ ብዙሕ ነገር እዩ ዝጽበዮ ዘሎ። እቲ ዘይሰድድ ስውር ሸረኽ መጉበጥያ እዛ ብጣዎስ እትፍለጥ ዲሎም ሓንሳብ ኣብ ዓንኬል እቲ እኩይ መርበብ እንተጸንቢርካ ንሓዋሩ ብነዊሕ ገመድ ተኣሲርካ ኢኻ ትነብር፣ ወይ ድማ ተሸሚምካ ትተርፍ። ሕማቕ ልምዲ ብቐሊሉ ዘየናግፍ ስለ ዝኾነ ድማ ነዚ ህይወት ንኽትወጾ ወይ ንኽትብድሆ ኣሸጋሪ ይኸውን። በርናርዶስ ቦኽራይ እቲ ቀንዲ ስሙ እዩ። ስሙ እንትርፎ ኣብ ኣገልግሎት ዝህባ ወግዓውያን ትካላት እንተዘይኮይኑ ዝበዝሐ ሰብ ብባርኔ ይፈልጦን ይጽውዖን። ባርኔ ጻዕራምን በሊሕን ሰብ እዩ። ሕንዚ ስነ ጥበብ ካብ ዝውጋእ ግዜያት ሓሊፎም ብምንባሮም ድማ ድሮ ብስርሑ ተመኪሩ ነበረ። ንሱ ሰራሕተኛ ናይ ሓደ ኣብ ሰብኣዊ መሰል ዝጣበቕ ግላዊ ትካል እዩ። ከም ተወሳኺ ሞይኡ ድማ ኣብ ዙርያ ኪነ ጥበብ ይነጥፍ። ብፍላይ ግጥምን ገጠምትን ከጸልልዎም እዮም ዝደልዩ። ሕደማ፣ ናዕታ፣ ረምታ፣ ቅላጸ፣ ገለመለ፣ ገለመለ ክብል ጥበብ ከስተማቕር ውዕል ሕድር እዩ ዝብል ዝነበረ። ገለ ነገር ከበርክት ድማ ናይ ወትሩ ቀትርን ለይትን ሕልሚ ነበሮም። ብዝኾነ ዲሎም ምስ በርናርዶስ ካብ እትላለ ኣትሒዛ ከምቲ ልሙድ ከተጋግዮ ዘይተኣልሞ ነገር ኣይክህልዋን እዩ። ብዙሕ ግዜ ዝተመኮረትሉ ስርሓ ኣብ ባርኔ በጺሑ ዘይምስላጡ ድማ ብጣዕሚ ከሕርቓን ከተሃላልኻን ጀሚሩ ኣሎ። ጣዎስ መርበባ ኣዋዲዳ ኣብ መፈንጠረኣ ክትእትዎ ብዙሕ ትጽዕር ኣላ። ንዓኣ ኩሉ ነገር ከም ቀደሙ እዩ ዝመስላ ዝነበረ። እንተኾነ ኣብኡ በጺሑ ዘይሰለጣ እንኮ ሰብ ንሱ ጥራይ ነበረ፣ በርናርዶስ። ዝኸበርኩምን ዝኸበርክንን ተኸታተልቲ፣ ኣብ ሓቀኛ ተመስጦኣዊ ፍቕርን ማሕበራዊ ህይወትን ዝተመርኮሰት ዛንታና ዲሎም። ቀዳማይ ክፋል ዛንታና ኣብዚ ዛዚምና ኣለና። ንዝህልወኩም ርእይቶ ኣብ ሳጹን ኮመንት ኣስፍሩልና። እዛ መጽሓፍ እዚኣ ብቢንያም ገብረ ኺዳን እያ ተደሪሳ። ካልኣይ ክፋላ ኣብ ዝመጽእ መደብና ተኸታተሉ። ሰላም።